ሕልፉ። ሰላም። ሰላም። ደሓን ዶ? ከመይ? ደሓን ዶ? እስኻ እኮ ይትፈልጠኒ ኢኻ፣ ኣነ እየ ዝፈልጠካ። ኣይፈልጠካን፣ ኣበይ ክፈልጠካ? ንፉዕ ኣርቲስት ኢኻ። እዋ። ብዙሓት ደገፍቲ ኣለውኻ፣ ብዙሓት ፈተውቲ ኣለውኻ። ሓደ ካብኦም ከኣ ካብቶም ኣድነቕትኻ ኣነ እየ። ጽቡቕ፣ ጽቡቕ። እንታይ ለንቀነ ኣብዚ ውሽጢ ሰለስተ መዓልቲ ንእሽተይ ቮይስ ሰዲደልካ ነይረ፣ ደርፊ ኣውድዮ። ሰሚዕካዮ ዶ ትኸውን? እዋ። እሞ መንፈዓተይን ክእለተይን ዘለኒ ዝና እንዳጠቐስካስ ኣብ መሰንጀር ዝጸሓፈለይ ሰብ ክዝክር? ክንደይ ሰብ መዓልቲ መጽእ እባ ገምት? ኖ፣ ወንጀል ትብል ደርፊ። ኣሃ፣ ውንጀላ፣ ውንጀላ ኣትያትለይ። ሰሚዐያ፣ ሰሚዐያ። እሞ ከመይ ረኺብካያ? ዝኾነ ነገር እንታይ ኣሎ? እንታይ እሞ ክንብል? ርእይቶ ማለትካ እንዶ? ንእሽተይ እንዲኻ እስኻ፣ ጽላል ኩነና ዓቢ ኢኻ ኢልካ መጺኻኒ። ኣነ ይሕሽኒ። ብልክዕ ግልጺ ኮይኑ፣ ሓደ ኮንካ ክልተ ኮይኑ። ደርፊ ልሕቲት እያ። ግጥመ ዜማ ኣመና፣ ኣመና ናይ ዓለም ሰነፍ። ምስዚ ዘሎ ተሰሪዑ ክኸይድ ዝኽእል ነገር ኣምራት ስብሉ። ይሰክፈካ ይቑር። ከመይ ገይረ ኣነ ዓቕምታተይ ደሊበ ስራሕ ገብራ ደኣ እምበር ስራሕ ኣይኮነትን ንሳ። ግን ከመይ ጌርና ተዓጻጻፊ ሓሳባት ሓሲብና ነቲ ቦኮታት ንመልኦ ባዕለይ ክሓስቦ እየ፣ ናባይ ግደፎ እዚ። እወ፣ እሱስ ይፈልጥ ሕልፉ። ማለት፣ ብዙሕ ጸገም እዩ ዘለና ኣነ። ካብ መሳቶይ ድሕሪት እየ ተሪፈ። ኣብ ጉጅለ ባህሊ ክንደይ ዓመታት፣ ክንደይ መዓልታት፣ ክንደይ ዓመታት ከርተት ኢለ። እወ። ኩሉ ኣብ ስክሪን፣ ኣብ ገለ፣ ኣብ ገለ ክትረአ ከሎ ኣነ በይነ እየ ስክሪን ዘይተረኣኹ። ካብኡ ዝተበገሰ ኸኣ ሓደ ኣሎ ሓወቦይ፣ ማዘረይ ናይ ዕቁባ፣ ኣነ ሳይክል ዝሸጣ እየ፣ እሱ ኣኻኺበ እየ ክሰርሕ ዝብል ዘለኹ። ሕጂ በቃ ናትካ ሓገዝ ከድልየኒ እዩ። እቲ ሰልዲ እንታይ ኢኻ፣ ከመይ ክትገብረለይ ኢኻ? እወ፣ እንታይ መሲልካ? ሰልዲ ሕጂ ነቶም ገዳይም፣ ነቶም ንፉዓት ሽም ዘለዎም ብ10 እየ ድገብረሎም። ንእሽተይ ሓገዝ ክደሊ። ንሓደሽቲ ግን ስጋብ 20 እንድየ ድገብረሎም ዘለኹ። ናይዞም ሓደሽቲ ከምኡ እዩ ማለት ድዩ? ናትኩም 20 እዩ ድበጽሕ ናይቶም ሓደሽቲ። እንታይ ድዩ፣ ወይ የልምዑኻ ወይ የጥፍኡኻ እዩ። ሕጂ ንዓኻ ግን ምስቲ ጸገማትካ ርእየ 15 ክገብረልካ እየ። እንዳበኸኻ እንዶ ወይ ቁርምርም እንዳበልካ ዶ ቮይስ ጌርካለይ ኔርካ ሓቀይ? ኣዎ። ቁርምርም እንዳበልካ። መብጽዓ ኣትየ በኣ። ሰብኣይ እንዲኻ። እሞ ቁሩብ ዘይትሕግዘኒ ሕልፉ፣ የብላን። እዚ ኩሉ ጸገም እንዳነበርካ? ኣይ፣ ካብኣይ ትጎድል። ንእሽተይ ጉድል። ኣይትጨቕጭቐን። ከበሮ እዝናይ ቀዳድ እዩ። ፍጹም ቅርሺ ቅርሺ ትጎድልኒ። ትማሊ ትማሊ ዶ ኣብ ሬድዮ ኣነስ ካብ ንዓበይትስ ንንኣሽቱ ምሕጋዝ እየ ዝፈቱ፣ ንኣሽቱ ወላ ብጥርሑ ክሰርሓሎም እደሊ እየ ትብል ኔርካ። ኣነ እኮ ቁሩብ ግደፈለይ እኮ ኣይኮንኩን ኢለካ፣ ቁሩብስ ሓግዘኒ፣ ካብቲ 15ስ ጉደለለይ እየ እኮ ዝብል ዘለኹ። ኣታ፣ እንታ ጥዕና ኣለካ ድዩ? ኣብ ሬድዮ ዝተባህለ ኣብዚ ክድገም ኣለዎ? ኣብ ሓፋሽ ደኣ እንታይ ክብል? ዋ፣ ኣንታ ከመይ ዝመሰሉ ኦሪጂናል ጽሉል ገጢምኒ። በጃኻ ኢለካ ሱቕ በል። እሱ እዩ፣ ባኻ ወይ ወርድኒ እቲ ዋጋ። በቃ ደሓን ይኹን። እንታይ ክብለካ ደልየ ካልኻ? እወ። ቁሩብ ንዓይ ሕግዝ ከብለኒ ዝኽእል፣ ምስዚ ናተይ ከውጸኒ ዝኽእል ነገራስ እንታይ እዩ ዝኸውን? እንታይ ኣሎ መሲልካ? ካሪዝማ ቦትኡ እንዲ ክህሉ ዘለዎ እቲ ፎርማ። ሕጂ ናባይ ምጽጋዕኻ ኸኣ ተዓዊትካ ኢኻ። እቲ ሽምሲ ባዕሉ ኳሕኲሑ እዩ ዝኣቱ። ተሓንጊጠካ ኢኻ ክኸይድ። ናብ ነፍሲ ወከፍ ገዛስ ተሓንጊጠካ ኢኻ ኣቱ። ሽምካ መን እዩ? ስምኦን እንዲኻ? ሳይሞን። ሳይሞን መን? ተኽለማርያም። ተኽለማርያም። ተባሂልካ ክትጸሓፍ ከለኻ ብራኬት ኣለካ ድዩ ሳጓ? ሳጓ የብለይን። ኣብዚኣ ከሲርካ። ሎሚ ሳጓ ንዳዕውችን ንደራፋይን ፕሮፓጋንዳ እያ። ማራ፣ ማራ፣ ማራ ኣስተዋጽኦ ኣለዋ። እዋ፣ ሳጓ እታ ዋና እያ ማለት እዩ። እታ ዋና እያ። ግን ብንእሽተይ እኮ፣ ብንእሽተይ ነይራትኒ ገለ ትብል። ኣነ ይዝክራኒ፣ ግን ማዘር ትዝክራ ትኾን እያ። በቃ። ሕጂ ምናልባት ክሓታ ንማዘር እሞኒ፣ ተይዝባ ተገብርናያ፣ ወዲ ተኽለማርያም ተገብርናላ። ክነውሕ እዩ ገመድ፣ ነጸላ እንድዩ። ማዘረይ ከዓ ሎቲ እያ ሽማ። ወዲ ሎቱ ተበልናያ ካብታ መወዳእታ። ጽብቕቲ። ኣብኡ ከለና ከዓ ክብሪ ናይ ኣዴታት ንሕሉ። ብልክዕ፣ ብልክዕ። ወላ ምስቲ ብሰበይቲ ምጽዋዕኻሲ ከምዚ ናይ ጋዕዳ ገለ ክትመስል ትኽእል ኢኻ። ተመክሮ ዘለካ ክትመስል ትኽእል ኢኻ። እታ ገጣሚትን ዘያሚትን ናይዛ ስርሐይ ከዓኒ፣ ክረኽቦ ክመጽእ እየ ገለ ኢላትኒ ነይራ እሞ፣ ኣለኻ ምሽ ኣብዚ ከባቢ? ኣለኹ፣ ኣለኹ፣ ኣለኹ። ኣብዚኣ ገዛይ እንድዩ እዚ። ቅድሜኻ ርአ እንዶ እዚ ተሰትዩ ዘሎ። ዝመጽእ ሓደ ከይዱ ይመጽእ። ትምጻእ ኣብዚ ኣለኹ። በቃ፣ እሳ ትመጸካ እያ ሉሉ፣ ደሓን ብሓፈሻ ቀስ ኢልና ክንዕልል ኢና። ሕጂ ትምጻእኒ ከይወዳእኹ፣ እወ። ክንራኸብ ኢና፣ ጽቡቕ ጌርና ክንዕልል ኢና። በቃ፣ እሞ ከይደ። ንዓባ፣ ወዲ ለቱ? ዋ፣ ዕርብን ብዓርብን የለ? እንታይ ዕርብን? ዕርብን ከይሰልደ። ዋ፣ ዕርብን፣ እንታይ ኣሚነ ደኣ ክሓልመላ ደኣ? ኣቐዲመ ክኸፍል ማለት ድዩ? ብመሰረት ስራሕ ዕርብን ትዕርብን። ለክዕ ጌርና ሰሪሕናልካ ንጸንሕ ወይ ሓሊምናልካ ንጸንሕ። ኣንታ ሕልፉ ጸገም ኣለኒ፣ ካብ ክንደይ ኣኻኺበ እየ ዝሰርሖ ዘለኹ እንዳበልኩኻስ ዕርቡን። ግደፎ፣ ግደፎ። ጸገምካ ናትካ ጸገም እምበር ምስ ናተይ ጸገም ኣይተሓዋወስን። ዕርቡን ትዕርብን 5,000 ድዩ 10,000 ብኣ ገይረ ሰርሐልካ፣ ሓሊመልካ ጸንሕ ንሰርሓ። ዝተረፈ ሰልደይ ተስዕበለይ። በቃ ደሓን፣ ናይ ምሸት እሞ እታ ሳይክል ኣብ ኢደይ ዘላ፣ እሳ ሸይጠ እተን ገንዘብ ሒዘልካ ክመጽእ። ሳይክልካ ሸጥካ ዲኻ? ፍረ ነብስኻ ሸጥካ ዲኻ? ንዓይ ግድሰኒ። ዕርብነይ። ጉዳይ ክዳን ገለኸ እንታይ ተገበርና ሓሽ? ኣብኣ ኣቋርጻ። ኣካል ተሓልሚ እያ እዚኣ። ኣነ ፈላልየ ኣይሓልምን እየ። ምሳያ። ብጥርኑፍ እየ ዝሓልሞ። ብጥርኑፍ እየ ዝሓልሞ። እሺ፣ ከይዶም። በቃ። ሰላም፣ ስራሕ ከብደና ቢዚ ንኸውን። ሕልፉ ዳይሬክተር ስኻ ምሽ ሓቂ? እወ፣ እወ፣ ዳይሬክተር እየ። ሕልፉ ኣነ እየ ዳይሬክተር። እንታይ ይመስለኪ? እንታይ ይመስለኪ? ዳይሬክተር ክበሃል ከሎ እንዳ ዘንጠልዎ ገሊኦም እምበር፣ ንሕና ምስቲ ክእለትናን ምስቲ ናትና መንፍዓትን ካብ ቀደም ኢና ተሰኪምናዮ መጺና። ብዙሓት ደረፍቲ ኣላሊና፣ ብዙሕ ንሕብረተሰብ ምሂርና። ሕጂ ግን 100 ዝኸውን ደርፊ መጸካ። እሱ ኸዓ በድኒ ንበድኒ። ኣንታ ኣይንሰርሖን ኢና ትብል። በቲ ኣጥው ኢሎም ምስ ሓድሽ ዳይሬክተር ይሰርሕዎ። ሰብ ተበጽቢጽና ይብለና ነቶም ክኢላታት፣ ነቶም ንፈልጥ። እንታይ ክትገብሪ ንስኺ ይፈለጥኩ ዘለኹ? ኣይፈለጥካን? ኣይፈለጥኩን። ናይ ኣይፈለጥካን? ኣበይ ክፈልጠኪ? ደራፊት ዲኺ? ብዝኾነ ደሓን፣ ወሓዚ ትበሃል። ኣጋጣሚ ሰማዕካዮ እምበር፣ ኣብዚ እዋን ዝተሰምዓ ዝኾነ ደርፍታት ናተይ እዩ። ግጥሚ ዜማን ማለት እዩ። ከይትግረም፣ ኣብ ወርሒ 15 ደርፊ እየ ዝውድእ። ኣብ ወርሒ 15 ደርፊ? ዘረባ እዩ ዝዳ ደርፊ ይኮነ። ከይትግረም፣ ኩሉ ሰብ እዩ ዝግረም። ግን ምናልባት ስድራይ ዋሒዝ ክብሉ ከለዉ ገለ ዝውሕዝ ነገራት ነይሩ ክኸውን ይኽእል እዩ። ገለስ ኣለክዎ። ገለ ኣለክ እምበር ከምዚ ክትኾኒ ትኽእሊ። ገለ ተውህቦ ኣለክ ናጤባ። ትእንግርቲ 15 ሕሰብ እዮ እሞ ክንዲ 15 ኣስማት እኳ ዘይትረክብ ኣብ ወርሒ ነሎ ደርፊ። ግን ስራሕ ገለ ይረኣኹልካ። እወ፣ ብሽመይ ኣይኮንኩን ጥቀም። ሎጎ ኣለኒ። ኣበባ፣ ሳሌም፣ ሰሊና ትብል ርኢኸያ ትፈልጢ እንተኾንኪ። ኣፍቀርተይ ዝነበራ እየን ተባኣስና። ኦኬ። ዘኪረካ። ሓደ ቁንጮ ቁንጮ ዝተቆምቀመ ኣብ ገረብ ተሰቒሉ ዝደርፍ ወዲ ገለ። እወ፣ እወ፣ ኣብ ቀላሚንጦስ። ጎይትኦም እዩ ዝበሃል። ናቱ ካልኣይቲ ደርፍስ ዳይሬክት ጌርካ ነይርካ። ኣብታ ካልኣይቲ፣ እታ ናይ ቀላሚንጦስ ዘይኮነት ድሕሪኣ ኣነ። ቀዳመይቲ ናይ ቀላሚንጦስ ደኣ ብጣዕሚ ጽብቕቲ ስራሕ እኮ እያ። እታ ካልኣይቲ ኣነ ዝገርመንስ፣ ዋ፣ ኣብ ሓደ ገዛ ድራማቲክ ምስ ሊፕሲን ኣብ ሓደ ገዛ። ኣብ ማኣዲ ጀሚራ እታ ስራሕ፣ ኣብ ማኣዲ ተወዲኣ። ወላ ሓንቲ ኣይተረዳእትን እታ ስራሕ። ኣንታ እዚኣ ሰብ በዚኣ ርእይቶ ኣይምጹን ኢለ ኣነ ሰባት ብዙሕ ተዛሪበ። ብድሕሪት ጥራሕ መተሓሳሰቢ ዶ ይጸሓፍኩላ ነታ ክሊፕ። እቲ ደራፋይ ሰነፍ እዩ፣ ኣመና እዩ ሕማቕ፣ ግጥሚ ዜማ ኸኣ በድኒ ሒዙ መጺኡ በጃኻ ኢሉ ኣይከውንን ኢለ። ብስድርኡ ደገለ ዶ ምኒኒ ወዲ ምዉታት እዩ በቃ ጭንቀት ገይርለይ። ሽዑ ሓፍቱ ጥምቀት ነይርዋ ከውጸዊዖምኒ። ብውራ ኢለ ምስ መጻኹ እየ ክንበካ ገንዘብ ምስ በሉኒ ኣድሌናኒ ነይረን ሽዑ። በተን ተረፍ መረፍ ናይ እኽለ ማይ ርኢ ከለኹ ብአን ጌርና ኣብኣ እናተኾላለሱ ስኢልና ክሊፕ ኣብኣ ወዲእና ኣብታ ኣርባዕተ ብኣርባዕተ ገዛ በቲ ናቶም ሰኣላ። እሱ እንዲ ደጽላእካ ናይ ኣርት ነገር። ዘመድኪ ኤባ፣ ጎረቤትኪ ኤባ፣ ከምዚ ኤባ፣ በቃ ሰበይ ሰብካ ኮይኑ። እሱ ተሸግር። ብጣዕሚ፣ ብጣዕሚ። እሱ ሽግር ኮይኑና። ዝሰራሕክዮ ደርፊ ደኣ እንታይ ኣሎ ዘክርኒ እባ? ቅድሚ ሰሙን ኣቢላ ከማን ናይ ሳሚ ፍቕረይ ገለ ትብል ሰሚዕካያ? ፍቕረይ። እዋይ። ኣቤት ግጥሚ ሰነፍ። ሄሎ። ደሓን ዶ? ጽቡቕ፣ ጽቡቕ። ብጣዕሚ ተሓጒሰ፣ ብጣዕሚ ጽብቕቲ። ኖ፣ ኖ። ገንዘብ ዝበሃል ኣየድልየንን እዩ። ብዓቢኡ ንስኻ ዓቢ ኣርቲስት ስራሐይ ምስራሕካ እኮ ዕጋበት እዩ ንዓይ። በቃ ደሓን፣ ሕጂ ሓደ ሰብ ኣለኒ እንዶ፣ ንስኡ ወዲአ ክድውለልካ እየ። ኦ፣ ጽቡቕ፣ ጽቡቕ። እሺ፣ ሓራ። ጃስቲን ቢበር። ኪዲ። ዋ፣ ይድውለልኪ ድዩ? ዋ፣ እዋ። ዋ። ግጥምን ዜማን ሂበዮ ነይረ። ምሽ ዶ? በቃ ሕጂ ኣውድዮ ወዲአያስ ክሊፕ ተሪፉኒ ገለ ኢሉኒ። ተኽኢልካ ክትኣልያ ኢኻ። እንታይ እስከ ሓጒስኒ? እንታይ ሓጒስኒ? ልዕሊ ኩሉ እቲ ደርፊ ምድራፉ። ትግርኛ ክኢሉስ ንዓኺ ደዊሉ ክዛረበኪ ብትግርኛ ምኽኣሉ? ወዲኤ ብዚኣ። እወ፣ ብጣዕሚ ይገርም። የሐጉስ እዩ። እንታይ ኣሎ ሓድሽ ነገር? ሓድሽ ነገር እኮ መሊኡ። እቲ ዳይሬክተር ዝበልኩኺ ከመይ ረኺብኪዮ ዶ? ንመን ኢኻ? እሱ ዶ ዳይሬክተር እዩ? ንሱ ሞኒተር ጥራሕ ይኸውን ዝኽእል። ኣታ፣ ኣይ፣ ጽቡቕ ስራሕ ሰሪሑ። ኣይ፣ ክብረት ናይ ሰብ ሃልዩ። ዋ፣ ነዞም ኩሎም ኣርቲስት እኮ ኣርዩ፣ ኣርዩ፣ ኣርዩ ብሕሜት ኣዋሪድዎም። ኣነ ግን ንፉዕ ምዃኑ፣ ዝኾነ ነገር ክሕግዘኒ ከም ዝኽእልን ኩሉ እዩ ተረዳዲእኒ። ከመይ ሕማቕ ማለት? እንታይ ደኣ ክብለካ? ከምኡ እየ ክብለካ ዝኽእል። ዳሕራይ ከኣ ሓድሽ ምዃንካ ፈሊጡ ምናልባት ከጋግየካ ደልዩ ይኸውን። ደሓን ንሱ እሞ ንግደፎ ሕጂ። ነቲ ሓወቦይ ዝበልኩኺ ገንዘብ ክሕግዘኒ ዝበልኩኺ ኣስሚዐ ነይረ እታ ደርፊ። እዋ፣ ደርፊ የላን፣ የላን፣ ወላ ሓንቲ በቃ። እቲ ዜማ ኣብ ክልተ ሰለስተ ደርፍታት ዝሰማዕክዎ እየ ገለ ኢልኒ። እቲ ግጥሚ ከኣኒ፣ ዋ፣ ብጣዕሚ እዩ ፈኺሱ ኢልኒ። ንኣብነት፣ ናይ ፍቕሪ ክልተ ሰለስተ፣ እምነት፣ ተስፋ ዝብል ክልተ ሰለስተ፣ ሽም ኣዋልድ፣ ብዙሓት ኣዋልድ ከለዋ ሽም ኣዋልድ፣ ልዋም፣ ገለ ዝብል ሰለስተ ኣርባዕተ ተተእትውሉስ ዝበለጸ ምኾነ። ብጣዕሚ እዩ ፎኪስ ዘሎ እዩ። ሓወቦኻ፣ ንሱ ንባዕሉ ፎኪስ ታኒካ ባሕሪ እዩ። እምበር ግጥመይን ዜማይን ፎኪሱ ይፈልጥን እዩ ትፈልጥ። ሰሚዕካ ኣለኻ? እንድሕር ምናልባት ትጠራጠር ኮይንካ ግን ሽግር ዝበሃል የለን። ሕጂ እውን ክትገድፎ ትኽእል ኢኻ። ከይትግረም፣ እዛ ሳምፕል እዚኣ ክሰርሓ ከለኹ ሚለን ሃይለ ኣብ ስቱድዮ ትረኽበኒ። ተዘይሂብክኒ ክንደይ ፈፈው ርእየካ ነይረ፣ ዓመት ሙሉእ ኣብቲ ኣፍ ደገ ስቱድዮ ስኢልካ ኮለል ክትብል ትውዕል። ዳሕራይ ከኣ ሃየንታ ናይ ኣዴኻ ኣፍሪሒኒ። ኣንቲ ኣደይ እኮ ከመይ ድያ ኣብዛ ስክሪን ሓንቲ መዓልቲ ክርአ ተስፋ ትገብር ዘላ? ካብ ዘይብላ ኣኻኺባን ገለመለን ጌራን እኮ እያ እዚ ስራሕ እዚ ዝሰርሖ ዘለኹ። ካብ ዘለናን ዘይብልናን ኮይና ኣኻኺብና ንሰርሓ ዘለና እዛ ደርፊ። ካባኻ ደኣ ከመይ ተሪፋ። ከ ቁሩብ ከ ተስፋ ኣለዋ ዶ ክትወጽእ ትኽእል ዶ? ማስ። ኣነ ብግጥመይን ዜማይን ብጣዕሚ እየ ዝተኣማመን። ሹር ኮይነ እየ ዝዛረበሉ፣ ተረዲእካ ኣለኻ? ግን ብኣኻ ኣይተኣማመንኩን ዘለኹ። ኣነ ተሰማዒት ክትኮነለይ ጥራይ እየ ዝደሊ። መጀመርታ ዝገበርኩ ጌረ ኣብ ልቢ ሰብ ክኣቱ ኣለኒ። ብድሕሪኡ እቲ ነባሪ ትብልዎ ዓይነት ስራሕ ክንሰርሕ፣ ሲምፕል ይመስለኒ። እንታይ ዲኻ ትደሊ ንስኻ? ደርፊ ደሪፍካስ ተሰማዒ ክትከውን ዲኻ ዋላስ ነባሪ ስራሕ ከተፍሪ? እንታይ እዩ ድሌትካ? ኣነ ደኣ ቀዳመይቲ ደርፈይ እዚኣ ኣብ ልቢ ሰብ ከም ገለ ኢለ እንድሕር ኣትየ፣ ብድሕሪኡ ቀስ ኢለ ነባሪ ዝኾነ ደርፍታት ክሰርሕ እኽእል። ቅድም ግን ኣብ ልቢ ሰብ ክኣቱ ኣለኒ። በቃ ተሰማዒ ክኾነልካ። ኣብርሃም ኣፈወርቅስ እንታይ ይብል ነይሩ መሲልካ? ሓንቲ ደርፊ ነባሪት ክትኸውን እንተኾይና ግጥሚ፣ ተሰማዒት ክትኸውን እንተኾይና ከዓ ዜማ። መጀመርታ ነባሪ ስራሕ ኢኻ ትሰርሕ። ተረዲእካ ኣለኻ? ነቲ ነባሪ ስራሕካ ኣድኒቑ ሰብ ሽዑ፣ ንሕና ዘይጠቅም እንዶ ስራሕ ኩሉ ሰምዓልካ። ተሰማዒ ግን ሽግር የብሉን። ባር ባር ኬድካ ክትውልዕ ትኽእል ኢኻ። ኣዕሩኽትኻ መሓዙትካ ገለ ሽያብ ጌርካ፣ ብዓቢኡ ካንሸሎኻ ስፒከር ጌርካ ወሊዕካ ሰብ ክትጨድድ ትኽእል ኢኻ። ፈትዩ ዘይኮነስ ከይፈተወ ከም ዝሰምዓልካ ክትገብር ትኽእል ኢኻ። ግን ተሰሚዓ ተተመን ኢኻ። ጽባሕ ንግሆ እዚ መን እዩ? ርኢናዮ ንፈልጥና ደረፋ ኢሎም። ከምኡ ዶ ስለካ? መጀመርታ ኣብ ልቢ ሰብ ክኣቱ ኣለኒ። ክነግረካ ኸኣ። ድሕሪ እዛ ደርፊ ምውጻኣ እስኻ ኣይትድውለለይን ኢኻ። ሒዝካዮ ተደቂስካ ናትካ ጉዳይ እዩ፣ ተውጺኻዮ ኸኣ ናትካ ጉዳይ እዩ። ተረዲእካ ኣለኻ? ብድሕሪኡ ግን እንድሕር ወጺኻ ክድውለልካ እየ ባዕለይ፣ ካልኣይ ስራሕ ክህበካ እየ። እንድሕር ዘይወጺኻ ግን ዋላ ዋሓዚ ትበሃል ገጣሚት ዘያሚ ትፈልጥ ነይረ እውን ከይትብለኒ። ተረዲእካ ኣለኻ? ሕጂ ክትከይድ ትኽእል ኢኻ። እሺ። ስማዕ እንዶ እስኻ ኸ? ትሰምዓክ እንደ ዘለኹ። እንታይ ኮንካ ኢኻ ሽመይ ተኽፍእ ዘለኻ? ኣንተ መን እዩ ንዓኺ ሽምኪ ክኽፍእ? ኣነ እኮ ሽም ኣለኒ፣ ቀዳማይ ነገር ማዕረግ ኣለኒ፣ ዳይሬክተር በልኒ። እንታይ እዩ ዝሰራሕካዮ ስራሕ ኣለካ እሞ ዳይሬክተር ክብለካ? ክልተ ሰለስተ ጠይቀመይቂ ሰሪሕካስ ሰሪሐ ትብል? እዋ፣ እታ ካበይ ኣምጺኻ እዛ ሰበይቲ እዚኣ? ኣንቱም ሰባት ሓንሳብ እሞ ጽንሑ፣ ሓንሳብ፣ ሓንሳብ፣ ሶበል፣ ሓንሳብ። ሶበል፣ ሶበል። መዘና ናይ ኩሉ ዘረባ። ካብ ባዕልኻ እንዲኻ ኣምጺኻ ክውዳእ ኢኻ። ስምዒ እስኪ፣ ስምዒ። ክልተ ሰለስተ ዓበይቲ ደርፊ ተጸጊዕኺ እኮ ኢኺ ሽምኪ ኣውጺኽዮ ንላዕሊ፣ እፈልጥ እየ ኣነ። ከምኡ ጥራሕ ዘይኮነ ከምቲ ሕማቕ እውን ትገብሪ ኢኺ ኢሎም። ይግበር፣ እሱ ደኣ እሞ ሜላ እንድዩ። ካልኣይ ከኣስ ንስኻ ደረጃ ኣይኮንካን ናይ ሓራይ። ሓንሳብ እሞ ጽንሑ፣ ሓንሳብ። ዋ፣ ኣንቱም እንታይ ኢኹም ኮይንኩም? ብዛዕባ እዛ ደርፊ እንዶ ንዛረብ። ከመይ ጌርኩም ንዓይ ሰማይ ሰማይ ትሰቕሉኒ ክንዲ ትሓስቡስ? እታ ካብ ሰማይ ውደቕ ስቕልና እዛ ጸገም ከቢድና ኣሎ። ወንጀል ክትገጥም ሓቂ ወንጀለኛ። ወንጀል ንስኻ ዘይኮንካን ኣታ ሓንሳብ ሓንሳብ ኣዛርበኒ እሞ ስምዓኒ፣ እዚ ሰብ እዚ ሰሚዕካ ኣለኻ? ዓቢ ዓበይትን ንኣሽቱን ኣርቲስት ዳልዓልካ ክትዋናጀል ትውዕል ዘለኻ ንስኻ ኢኻ። ካብ ከምኡ ከዓኒ ግዜኻ ኣንቱም ሰባት እንታይ ኮንኩም ስኢልኩም ትዋናጀሉ ዘለኹም? ምስ ሞያኹምን ክብረትኩምን ደረጃኹምን ዘይከይድ ዓይነት ዘረባ ኣብ ክንዲ ዘለኩም መላሊእኹም ሰማይ ሰማይ ትስቀሉስ ንታሕቲ ትንቆቱ። እዝን ወዲ ከምዝን ዓይነት ዘረባታት እዩ ኸኣ ምትሕምማይ እዩ ኸኣ ንኣርቲ ንድሕሪት ዝመልሶ ዘሎ። ኣብ ክንዲ ንዓቐበት ትኸዱስ ንቑልቁል፣ ንቑልቁል፣ ንቑልቁል።